امبارح استخدمت رينا لو ما حنتي جاي شمس يوم زلها كام كلتوكا استخدمت جايش ناي رينا يوم حدا حاونا جن جاشا تسفاي دمتو كالجري كندا مالتي بزعبا إلكشن كندا نمزلو أبريل 28 لزلنا أتو غرزجيتول بوليتيكال حالتنا إيرترا chairman كون زدنجل مراتون of course counselor سهاد سرح كون social services active chairman Edmonton community بزعبا سلامتاينا دمنص اب الكشن كما تصخلو الكشن ودما مرጫ سغاب كدا قداسنت يو اب كندا بفلاي بحافشو نا حزب حرتسبنا انت مريطنا انت لوطنا مص بخماي كنمرط نزبل بزعبا زناي الكشن كندا سلتقرب زلو almost 2 weeks سري فولو كلاتكم مرحبا بكم مرحبا مرحبا امو لس دايبن الكشن سلامتاي دمنص سلامتاي الكشن الله كي بعتو غرز غير كجمر اي دونو كنت يكون توراري بيني عدمي دحن اباكم غرفه زياده كنت يكون غرفه اي اساسا قربت مرحله تكون هاجر مرحكاوني هو I think so تسفاي كمرحنا دين مرحب اللي صعبنا ريال عبد الصعب نيريو أنا أجمر لكم مرحبا منتاي ندمس عندي حتو دمسي هبكا منقصها ممرز زي حدا خبتي أمونغوتي ترى زيغان أمونغوتي مريحنة كيدان زعموا من قدين السيو سلطان حلافنت هو بدمصها مالتي بتذهب كاي دمصها اني يم حدركا مالتي دمصها كتب كلخا خاني ابز زلنا انا كندانا نزرب زلنا حجي بزح الفتات አለው زيوم بزح الفتات زياتهم يوردرون اناتهم علاماتات አለውም نسخا بناتك معقني بناتك عقبت يناي سلفيو نتي ናይ ገዛር ስኻን ናይ ተሓፈሻዊ ህዝቢ ዝበዝሐ ኣካል ከም መዕቀን ኢኻ ማለት እዩ መቸስ ይረብሕ ይጠቅም ይትብሎ መሪፅካ ድምፅኻ ትህብ ስለዚ ድምፂ ማህብሲ መሰረታዊ ነገር እዩ ኣብ መንጎ ናይ ምምሕዳር ጉዳይ እዩ ወላታ ትርጉም ናይ ፖለቲካ ንባዕላውን ምምሕዳር እያ እቲ ዝመሓደረሉ መንገዲ ኸ ድምፂ ብምሃብ እዩ لذي دمسنا خنهبن كلنا أما حضرتنا نمرز أما حضرتنا من مخانهم نفلت بناتنا فقعد كأني يما حضرنا مالتي بمسرته كانت حواتكم الصخوخ اليوم قناني إذا كم مأتوا أهلنا خوني بهالي مرحبا رحان مولس زدنقل سلمتاك الإلكشن قبر بحافظ وسكنا واقنعتو انتهى لاين قربابتي سلامتاي ندمز زولون قرب نشتغل بسخلو مرحبا تي مجمرة خمسة زغاتات قبونا اي مالتي قبونا زغاتات تي مدماص ابقلي عدتات بفلاي ابز كندا بحقي ايتقصعني خنبر ابقلي عدتات يقصع عند حرزيد مسكوين السب ابز غني البول ግን ከም ዘጋታት እውን ጉቡእና ስለ ዝኾነ ኢና ንድመፅ ተኸላይ ትሕቶኻ ክኸይድ ሶዳ ዘክረኒ ናይ ወተኻላይ ስለምታይ ኤሌክሽን ግበር ማለትሲ ኣብ ገለገለ በዝናይ ዓዲ ባህርያት መርኦም ተመሊሶም ኩሎም ሓደኦም ኤሌክሽን ግበር ገለ ባህል ስለምታይ ኤሌክሽን ግበር ብሓፈሽ ድሓን እስክናው ንኽድ ኣድላይነቱ ወላ ኣድላይነቱ ከም ዝገሪ ይኽብሎ ዝፀንሐሲ እታ ስልጣን እትሕዝ political party ማለት ጉጅል እንታይ ናኽንብለን ውድበ ማለት እዩ ውድብ ሰልፍታት ናይ ፖለቲካል ሰልፍታት ኣብዛ ዓዲታ ስልጣን ትሕሲ ድምፂ ናይ ህዝቢ ክትረክብ ኣለዋ ነቲ እታ ሰልፊ ዘለዋ ፖለቲካዊ እሙንቶ ይኹን ተተግብሮ ትደሊ ነገራት ናይ ድምፂ ናይ ህዝቢ ድምፂ ናይ ዜጋታት ድምፂ እንድሕረኺባ ዝያዳ ስልጣን ይህልዋ ማለት እዩ ስለዚ እሱ ስለ ዝኾነ ምርጫታት ይካየድ ማለት مرحبا ጽቡቕ ተስፋይ ድምፂ
እሞ እዚስ ንሪኦ ኢና ሳምታይምስ ከምዚ ክዘረቡ ገልፅዎ ፀንሑ እዚ ማሕተተይ ከዓ ኤሌክሽን ካብ ግዜ ናብ ግዜ 4 ዓመት ይኸይድ መስለኒ ብዝበለፀ ግን ኣብቲ ኣብታይት ዘሎ ኣብቲ ናይ ኤሌክሽን ክግበር ከሎ ወይ ድማ ምርጫ ክግበር ከሎ እቲ ድምፂ ውሕድ እዩ ስለምንታይ እዩ እቲ ናይ ምድማፅ ዝውሕድ ተገዳስነት ስለዘይብሉ ድዩ እንታይ እዩ ኣብዚ ናብ ተስፋይ ትኸይድ ኣለኹ ተስፋይ ወላ ኺድሓኒ ዕድል ኣራይ ኣብቲ ናይ ምድማፅ መጀመርያሲ ነቶም ኣብ ስልጣን ንሃገር ይኹን ንኻልእ ክመርሑ ዝደልዩ ሰባት ብዙሓት ክኾኑ ይኽእሉ እዮም ሕጂ እንተዳ ብዘይ ድምፂ እንተዳ መፅኦም ሕጋውነት እውን ክለብሱ ይክእሉን እዮም ማለት እዩ ከምዚ ክብልዎ ዝፀንሑ እቲ ሰብ መሪፁ እቲ ዝሓሸ ዝብሎ በቲ ዓቕሙ መዚኑ ተረዲኡ እዩ እቲ እዚ ኣብ መስትናተይ ሓሳብ ዝሰማማዕ ኢሉ ነቲ ንሱ ዝኣምነሉ እዩ ዘድምፅ ማለት እዩ ንሱ ከዓ ከምቲ ዝተባህለውን ግዴታ ከዓ ኩሉ ሰብ ኣለዎ ናይ ሕልና ጉዳዩ እቲ ንዓኻ ዝመርሓካ ክትመርፆ ትኾንካሲ ግቡእ ኣፍልጦውን ክህልወካ ኣለዎ ሰባት ከነድምፅ ከለናስ ድምፂ ምሃብ ጥራሕ ዘይኮነሲ ግቡእ ኣፍልጦውን ክህልወና ኣለዎ ምክንያቱስ ፍትሓዊ ኮነን ጥራሕ ናዛይ ነዚ ፓርቲ እዚ ኣድምፅ ኢልና ሓደ ሰብ ዘድምፅ ተዳ ኮይኑ ፅቡቅ ኣይኮነን ስለዚ ከነድምፅ ከለና እውን እቲ ትርጉም እቲ ምክንያት ስለምንታይ ነድምፅ ኣለና ሓደ ሰብ ብግቡእ ተረዲእና ከነድምፅ ዝሓሸ ይብል ኣነ እቲ ገለ ሰብ ከምዚ ሕጂ ዝወሰካ ተሓቶ ከዓ ንምንታይ ብዙሕ ሰብ ዘድምፅ ምናልባት ዝተፈላለዩ ኩነታት ኣለዎ ሰብ ሓበሬታ ኣይረክብን ይኸውን ተስፋ ዘይምቑራፅ ኣሎ ፖለቲካውያን ኩሎም ሓደ እዮም ኣድሚፅና ለውጢ የብሉን ዝብሉን ኣባና ጥራሕ ናትና ሕብረተሰብ ዘይኮነስ ዋላ ምዕረባውያን እውን ከምኡ ዝብሉ ብዙሓት ኣለዉ ማለት እዩ ስለዚ lack of information በቲ ከዓ ራእይ ስለዘይብሉ ትሰብ ከዓ ስለዘይከታተሎ ብሓፂሩ ዝመፀ ዝነገሰ ንጉስና ዝብል ህዝቢ እንድሕር ኣሎ ኮይኑ ኩሉ ግዜ እቲ ናይ ምድማፅ ቁፅሪ ናይ ህዝቢ ይጎድል ማለት ይብል thank you مرحبا نحن نفتنا تو قرمي أبكار مخارنا مقصلتا تقبل الله نحكي كاتو غرزجير نغوسنا خيكوناسي stability ስለዘለሉ ሰብ ይመርጥ ወይ ድማ ቁጠባው ጸገማ ስለዘለሉ ሰብ ይመርጥ ወይ ድማ ብዲሞክራቲክሊ ተመርጭ ስለዘኸይድ እንታይ እዩ ካልእ ተወሳኺ ዘለካ ብዛናይ ተስፋይ ድምፁ ኣነ ከም ተዕዝብተይ ብፍላይ ከዓ ንብቶም መንእሰያት እቲ ኣገባብ ናይ ምርጫ ኣይዕግቦምን ብዙሓት ምክንያቱ ከዓ እንታይ እዩ ኣብዛ ዓዲ ፈርስት ፓስ ዘ ፖስት ማለት እዩ 3-4 ተወዳደርቲ እንተልዮም ሓደ ዝበዝሐ ዝረኸበ ንሱ ነታ ኩርሲ ዝወስዳ ኣይገድስን እቲ ቁፅሩ ንሱ ዘምፅኦ ማለት ትሕቲቶም ክድመር እንከሎ ናይ ኩሎም ቶም መወዳድርቱ ንሱ ንበል ሓደ 24,000 ኣድሚፆምሉ ሓደ 18,000 ነቲ ሓደ 12 ነቲ ሓደ እዚ 15 ተን 18 ተደሚርና زيادة كابتن 22 ግን 22 ዝበፅሐ ስለዘይብሎም ትበዓል 22 ወስዳ ማለት تا ኩርሲ እጃብ ከምዛ ዓይነት ኩነታት ብዙሓት ይብላና ኣድሚፃሲ ትርጉም የብሉን እቲ ናተይ ድምፂ ናይቶም ኣብቲ ከባቢ ዘለዉ ዓብላለ ቁፅሪ ዘለዎም ዘብልዎም ይብል ስለዚ ሓደ ግዜ ከምቲ ኣንተ ቅድሚ ጅማርና ወስ ዘበልኩልካ ትሩዶኽ መፅን ከሎ እዚኣ ናይ መወዳእታ ግዜያ ከነ መሓይሾይና ነዚ ኣገባብ ናይ ምርጫ ኢሉ ነይሩ ግን ኣይገበሮን ከምዚ ናይ ዝተመጣጠነ ዝበሃል ክስታይ እንተኾይኑ ቀዳማይ ካልኣይ ሳልሳይ እናበሉ ዝኸድወሉ ሓደ ካብቲ ምክንያታት ንሱ ጥራሕ ኣይኮነን እቲ ምክንያት ግን ሓደ ንሱ ክኸውን ይኽእል ተወሳኺ ነው እንታይ እዩ መብዛሕትኡ ግዜ ፖለቲከኛታት ኣብ ምርጫ ክኸውን ከሎ ብዙሕ ዝኣትዎ መብፃዕታት ኣሎ ሕጂ እቲ ዝኣትዎ መብፃዕታት ከም ዝገርዮ ዝበሉ ሕጂ ንኣብነት ትሩዶ ከመሓይሸ ነዚ ናይ ምርጫ መስርሕ ኢሉ ነይሩ ኣይገበሮን እሱ ጥራሕ ዘይኮነ ንኣብነት ብዛዕባ ሕክምና ድዩ ብዛዕባ ገዛውቲ ብዛዕባ ስራሕ ድዩ ዝተፈላለየ ብዛዕባ ኢኮኖሚ ድዩ ዝተፈላለዩ መብፃዕታት ይገብሩ እሞ እቲ መብፃዕታት እንድሕር ዘይትግበር ኮይኑ እቲ ህዝቢ ሽዑ ኩሉ ግዜ መብፃዕ ዝገብሩ ዝዛረቡ ግን ኣይገብርዎን እዮም እዚ ድምፂ ለውጢ የብሉን
ናቶም ዝምባሌ ናቶም ኣጀንዳ እዮም ዝገብሩ ዝብል ክስተያት ኣሎ ተደማሚሩ ማለት እዩ ኣብ ነፍሲ ወከፍ ዓመት ዝመፅእ ዘይኮነሲ ኣብ እዋን ናብ እዋን ክመሓላለፍ ዝፀንሐ እዩ ድዓር ናተይ ድምፂ ከዓነ እንታይ ዋጋ ኣለዋ ዝበሃል ነገር ከ ኣሎ እቲ ሓንቲ ድምፂ ሲ ፍልልይ ክትገብር ከም ትኽእል ኣይኣምነሉን እቲ ሰብ እዚ ናይ ነፍሲ ወከፍና ድምፂ ተደሚሩ እዩ እቲ ዝበዝሐ ድምፅታት ዝረኸበ ዝዕወት ግን በቲ ውልቁ ክሪኦ ከሎ ጥራሕ ከምዚ ሓንቲ ድምፂ ገይሩ ዝሪኦ ሰብ እውን ብዙሕ እዩ መን ድምፅ ኣብዚ ሕጂ እንታይ ሪኳርመንት ኣለዎ መን ድምፅ መን ከድምፅ ክእል ተግባብ ናይ ኣዳምፃሲ ቀፅላ ድሓን ወላ ኣብዚ ዓዲ ዜጋ ክትከውን ኣለካ ኬኔድያ ናይ ካናዳ ዜግነት ክህልወካ ኣለዎ ክተድምፅ ክትክእል ብዘይክኡ ቀሊል ኣይኮነን ከፍቅዱልካ ክትድምፀ ዋላ ፐርማነንት ሬዚደንት ወይ ቀዋሚ ነባራይ ወይ ተቐማጣ ኣይኩን እምበር ዜግነት ከይወሰድካ ኣይፍቀደካን እዩ ስለዚ ዜግነት ክህልዎ ኣለዎ እቲ ዘድምፅ ሰብ ዕድመ ድማ ካብ 18 ንላዕሊ ክኾኑ ኣለዎ ካብ 18 ንላዕሊ ዘድምፅ ክኸውን ኣለዎ ድሓር ኣብቲ ትነብሮ ከባቢ እውን ከተድምፅ ኣለካ ማለት እቲ ምክንያቱ ኣብዚ ክነድምፅ ከለና በቤቲ ክፍልታትና ወይ ኮንስቲትዌንሲ ዝብሎ እቲ ከባቢና ኢና እነድምፅ ነቲ ዝውክለና ንዑና ድምፅና ንህቦ እጅታ ዝበዝሐ ድምፂ ዝረኸበት ወይ ዝበዝሐ ኣባላት ፓርላማ ዝመረፀት ሰልፊ እያ እቲ ስልጣን ትሕዞ ስለዚ እንተደልዮም እውን ክሓቱካ ክእል እዮም ስእልካ ዘሎ ወይ ስምካ ዝተፃሕፈ ናይ ቢል ድዩ ናይ ኤሌክትሪሲቲ ናይ ሳይ በታ ኣድራሻናትካ ስምካ ዘለዎ ወረቐት ኣርኤናዎም ክብሉካ ክእል እዮም ኣብቲ ተድምፀሉ ግዜ ኣብቲ ቦታካ ካብቲ ዝድለ ነገራት እዚታት እዩ ሒዝካዮ ኣብኡ ምኻድ ድራይቨርስ ላይሰንስ ንኣብነት እኹል ክስታይ እዩ መርሓባ መንነትካ ከተረጋግፅ ኣለካ መን ምዃንካ ኣብቲ ቦታ ተቐማጣይ ምዃንካ ከረጋግፀልካ ዝኽእል ሰነድ ክህልወካ ኣለዎ ፅቡቅ ከምቲ ዓንቶ ጠቐሳ ተስፋይ ድምፁ እንታይ ጠቕመና ንዓና ምንባፅ ብኸመይና ክንተግብሮ ንኽእል ማለት ሲ እስኪ ንእሽተይ ኣብርሃልና ተስፋይ ድምፁ ዓንቶ ተንኪፍካ ነርካ ኒኻ ክንደይ ሰብ መፅኡ ኣሎ መብዛሕትኡ ግዜ ኤርትራን ጥራሕ ኩን ተፈላለዩ ዓሌታት ኣብዚ ማርቲካልቸር ዳሓዘት እያ ካናዳ ንክመርፅ እንታይ ክርኢ ኣለዎ እንታይ ዓይነት ረብሓታት ኣለዎ ትደድምፅ ሰብ ብኸመይ ክመዝኖ ይኽእል ንዝብል እንታይ ቀዳይ ነገር እንታይ ዓይነት ረብሓት ክርኢ ኣለዎ ኢልካ ትሓስብ እቲ መጀመርያ እቲ ናይ ምክትታልሲ ናይ ነብሲ ወከፍ ሰብ ሓላፍነት እንዲ ነብሲ ወከፍ ፓርቲ ድማኒ ነናተን ዕላማ መደብ ኣለዎን ኣነ እንተደኣ ተመሪፀ እዚ ከም ሓይሽ ኣብ ናይ ጥዕና ይኹን ኣብ ናይ ትምህርቲ ይኹን ኣብ ዛዕባ መሰላት ናይ ደቂ ሰባት ይኹን ኣብ ዝተፈላለየ መዳያት እቲ ከም መንግስቲ ኮይና እዚ ክንገብር ኢና ዝብልዎ ይርኢ ድሓር መራሕቲ ናይ መንግስቲ ናይ ሃገር ክንመርፅ ከለናሲ ብዛዕባ ናትና መነባብሮ ንሂወትና እውን ዝቕይር ዝኽእል ሓላፍነት ኢና ንህቦም ዘለና እንድሕር ደየድ መፅናሲ ነቲ ጉጉይ ዝኾነ ብቕዓት ዘይብሉ ሰብ ዕድል ንህቦ ኣለና ማለት እዩ ስለዚ እቲ ሰብ ብግቡእ ተኸታቲሉ ፀኒሑ ኣብታ ሰዓት ኤሌክሽን ክትከውን ከላ ኻኒ ኣዛ ሰልፊ እዚኣስ ኣብ ከምዚ ፅቡቕ ኣተሓሳስባ ኣለዎም ፅቡቕ መደብ ኣለዎም ኢሉ የድምፅ ማለት እዩ ስለዚ እቲ ምድማፅ ብቐሊሉ ዝረአ ነገር ኣይኮነን ዋላ ሰብ ኣይሰምዑን እዮም እዚኣቶም ፖለቲካውያን ዋልካ እንተበልካሲ ካብ ምድማፅ ግን ዕድል ተዋሂባትና ኣላ ስለምንታይ እታ ዕድል ዘይንጥቀመላ ሰዓን ምድማፅ ጌጋ ሰብ ክምረፅ ይኽእል ንምሳሌ ኣብዚ ጎረቤትና ኣብ ደቡብ ዘላ ሃገር ተመሪፁ ዘሎ መራሕሲ ብዙሕ ሰብ ዝደልዮ ኣይመስለንን ግን ናይቶም ካልኦት ኣንጻር ዘለዎ ፓርቲ ከዓ እንድሕር ደየድ መፁ ንሱ ክዕወት ናይ ግድን እዩ ማለት እዩ ስለዚ ንሕና ዘይምድማፅና ዘይንደልዮ ሰብ ክምረፅ ስለዝኽእል እቲ ምድማፅ ብጣዕሚ ኣገዳሲ እዩ ግን ከምታ ኣንተ ወይ ዝበልክዎ ከዓ ከነድምፅ ከለናሲ እኹል ሓበሬታ ከዓ ክህልወና ኣለዎ መርሓባ መቐፀልታ ምሳእቶ ረዝግየ ተወልደ ናይ ዲሞክራሲ ኤክሰርሳይዝ ዶ ትብሎ እዚ ምድማፅ ካብቲ ሓደ ካብ ሓንቲ ዲሞክራት ዝኾነት ሃገር መፂኻ ትጥቀመሉ ነገር ወይ ድማ ቅድሚ ሕጂ ጌርካዮ ይትፈልጥ
تتولو السخا بخمي تريو ከምቲ ዓንቶይ ሓውዘ ድንግል ዝበሎ ኮይ ግቡእና ኢሉ ግቡእካ እዩ መሰልካ እዩ ስለዚ ድማኒ ብርግፅ እምበር ሓደ ካብቲ ዲሞክራሲያዊ ቀዋማዊ ሃገር ዘብሎ ኣብ ዝተወሰነ ግዜ ፍትሓዊ ብዝኾነ መንገዲ ማለሲ እቲ ድምፅታት ብግቡእ ብዘይ ምጥፍፋእ ዝፍቀደሉ ገባባት ተሓሊሉ ተዓቂብሉ ዝካየድ ብምዃኑ እዚ ዲሞክራሲያዊ መስርሕ ኣብ ተግባር ንሪኦ ዘለና እዩ ኣብ ሃገርና ከምኡ ንክንገብር ኮይና ንፅዕር ዘለና ነዚ ብዝነብሮ ንሪኦን ዘለና ኣብኡ ከዓ ከምኡ ክህልወና መሰሉ ከተግብርቲ ሰብ ውስን ክኽእል መስርሕ ናይ ዲሞክራሲ ብርግፅ ሓደ ካብቲ ቀንዲ መስርሓት እምበር مرحبا دمت عاورت اللي تحتن له تحت رفيق أصل له هيك هو يقولك لازم تي حدا خبط عندي ديمقراطياوي مسرحيوتي مدماس قبوئيو مساليو سلازي دماني بقبوء كنت كاملون بقبوء كنقلقلون بقليل دمسونه كواي كونن كندي زتعالى سلو كندي قبراو نخخون زرحوا لي سلازي نايب حكي مسرح ناي ديمقراطي مرجع أقدر سنتالو قانقا مفلات وانا أقدر سنتالو بزي معناته من انتهي بلالو بصحف دي بقال دي بمتهي زبلو كتكاتاتلو تهانكا تزرب زلو عنكا كتملخ أدليكا ويز فلتو كترقمو الكاون كدليكاي مالتي سقاب كندي كخم إيرتراوان بساسكتون أب إدمنتون كون أب كالغاري تي نهاروينات ديمقراطية تمر رجعت تقال ولا خمتي أبي إيرتران من يوون هاجر كاتو من يوم سقاب كندينا ها براكتيكلي أبدي نشعر له ويدما كم إيرتراوان بكوميونيتي مثلا ديو أبدي من رجعتات وركشوب تجيرو نشعر له مقدتات على له دمهارو لحجة خاطر حتى كم زلهم بزح سبالو أفلو طلعي ولو ما يبتس أنا حيك هاب جزيان هاب جزيه لا تمهارس تزخيد مستحب وتسب أبانا خس كاب كندي سكي أب زدنقل أتوقرز غير كتلو تخليهم أبساس كتون وتخباه بيهم سكاب كندي حبرة تسبنا كافل أبناي نمرات مالتي تقبرنا سلفتات 4 عامات بزيكا go ahead man أبزي كابينا هري أخلو أنا دحاني يساتفيتي سب حدا خبتي مستوم وكلتنا نلاليلو أقات أميتاتيون رحنا هنا خد لينا كله زيقور لنا زد لينا لو حقزنا كنبلهم زي كونس نصوم زد اليوم نقرات أبتينا كامبين وراء تمزرق حديو أبتنات كا أتعدناتهم ملكت تخلو كتفقد لهم ديو بزح كستات لهم نسخانتي نكاغ خاز وكل ويابو زوارا درو اتلالي له أقاباتن اواناتيني سلازي بحفي شاو زراروا دحان تساتفو لو كبير خيلانا بتي تعزبتي أبزي خابينا تي كوميونيتي بنفسه أبا مقصل تنعخت ملكتي أتفقرز غير أبدي تاتنطف دو إلكشن غزي خمص خلو حدث خمص خلو ناي ورك شوبس ناي سراح عودي فطرو دو أستمرو لعبة إلكشن غلادو كما تاتلكم دو تزلخمو عدي بدرجة كوميونيتي سي كومو سالسة رئي فلتن جن كمزي تبلو زلها كتاتاتو صبو يمثلن برأي أيراهم جرين مرحبا أتو زرنجل እቲ ተሳትፎ ብዙሓት መንእሰያት ክሳተፉ እየ ዝርኢ ብዛ ዓዲ ምስቲ ዘለና ቁፅሪ ኩላህና ንጥቀመሉ ዲና ነቲ ዘለና መሰል ኣይንጥቀመሉን ካልኦት ምክንያቱ ኣብቲ መዓልቲ ተድምፀሉ ክንደይ መን የድምፁ ኣይፈልጥን ግን ኣብዚ ዓዲ ከም ዝሪኦ ዋላ ኤርትራውያን ኣብ ዝተፈላለየ መስርሕ ወይ ደረጃታት ናይቲ ፖለቲካ ክዋስኡ ርኤ ንኣብነት ኣብዚ ዓዲ ኣብ ፕሮቪንሻል ክስትያት ዝፈተኑ ነይሮም ቅድሚ ሕጂ ፕሮቪንሻል ኤሌክሽንስ
ሙኒሲፓል ኤሌክሽንስ ከምኡ ዝፈተኑ ኣለዉ ኣብ ስኩል ቦርድ እውን ዝፈተነት መንእሰይ ነይራትና ሕጂ እውን ኣብዚ ብዙሓት ኤርትራውያን መንእሰያት ናይ ገለ ሰልፍታት ቮለንተኛታት ብምዃን ቮለንቲርስ ብምዃን ቴሌፎን ይድውሉ ቮለንቲር ገብር ኣለኹም ሞ ድምፆኹም ትህብዎ ዲኹም ነዚ ናይዚ ሰልፊ ዝሰድ ኢሎም ዝሓቱ ቴሌፎናት ይመፀና ኢና ኣብዚ ገዛ ስለዚ እቲ ተሳትፎታት ኣሎ ከም ማሕበረሰባት ይግበር ድዩ ኣይግበርን ኣይተገብረን ከም ማሕበረሰብ ምክንያቱ ኣነ ከም ዝሪኦ መን ይመፅእ ኣብ ስልጣን ስለ ዘይትፈልጥ صباح نقوم سلطان مش مصون قوس ስለ ዝኽእሉ ፋንዲ ኣክሰስ ድዩ ትርክክባት ካብ ምስታብ ስልጣን ዝመፅት ሰልፊ ብሜላ ማሕበረሰባት ዋላ ካልኦት ኤርትራውያን ዘይኮና ድርጅታት ዝሳተፈ ቮለንቲር ዝገብሩና ኣለዋ ይጥንቀቃ እየን ኣብቲ ድምፂ ወይ ሓደ ፖለቲካ ሰልፊ መሪጭካ ወገን ወይ ፀግዒ ወይ ደገፍካ ምግላፅ ምክንያቱ ኣብ ስልጣን ምስ መፁ ቅሩብ ዕንቅፋታት ከይፈጥሩልካ ትስከፍ ኣነ ከምትና ኢነቕሓት መብዛሕትኡ ግዜ ድማ ከምቲ ካልእ ሕብረተሰብ ናይ ካናዳ ሕብረተሰብና እውን ዝተፈላለየ ኣረኣእያ ስለ ዘለዎ ዝምባሌታት ኮንሰርቫቲቭ ክህልውካ ክእሉ ኤንዲፒ ክህልወካ ክእል ሊበራል ክህልወካ ክእል ኣብ ውሽጥካ ስለዚ ፀጊዕ ክትወስድ ከም ማሕበረሰብ ኣሸጋሪ እዩ ኣነ ኳ ታሕተይ ኣብ ነቕሓት ዘተኮረት እያ ነይራ ሳይድ ከይኮነ ንሓደ ሰልፊ ነቲ ሓደ ሰልፊ ኣብ ነቕሓት እቲ ወርክሾፕ ክትገብር ከለካ ወይ ዓውደ ስራሕሲ እቲ ሕብረተሰብና ነቕሓት ክህልዎ ኣየናይ እንታይ ማኣድታት ኣለዎ ሰልፍታት ተፈላለዩን ድዩ نحن إلى أمبر نحد سلفي كدقفن كيكونه نسأل نرى تحت يدحن انت تردي نرى مثلك زدنجل تي وركشوب سي كندي بارتاتين زوارا درازلو انتايتي نتاتن علاماتات نحن تقرب كان نحن تهترح زي كونس بحفشات زلو أفلوت أنا هلوهم بسرقي النت بزخص كمان قد زي كونس فلتو منقساسات يكايدو كم زباله غير ترديني ساني رادحان من شي مخ تسفايك اب كالغاريس خاول تنطفي خامو تي حبرتسبنا حمدار غلصخا سيم انت عينت متفاتري على ريولا يلم دي نزبل بحكم شو خزاره بايكلني مخنياتو مصنعات تتغبروا لغداي سلازي كونه ግን ኣብ ደረጃ ኮሚኒቲ ምንራህ ከዋሃብሲ ኣድላይ ዝብሎ ምክንያቱ ህዝብና ከም ዕድላት መራሕቱ ንኽመርጽ ዕድል ረኺቡ ስለ ዘይፈልጥ ኣብዚ ዘለው ዕድላት ንኽጥቀመሉ ጽቡቕ ሓበሬታ ንኽረክብ ኣጋባብ ኣዳምጻዱ ኣቃውማ ናይቲ ሰልፍታት እንታይ ምዃኑ ዘይፈልጥ ሰብ ኣሎ ኢለ ዝግምት ምናልባት ቅድሚ 91 ቅድሚ ናጽነት ኤርትራ ዝመጽ ዝተሰደደ ኣብ ካናዳ في زيادة خدمة عدل الله إلى زعمني أبوها زيادة خازري تدحري ناس نت إرتراز من إسيكري أخلوه بوجانيجن بزوج دساتة مثلاً يلين مالك آخر لا يكلني أب حد أوان أبناء بيت مرتي إرترا كم زناي من راح نسبات حفش أو حبريتاني رمالتي هدي قرب إتي تمس أسب كزارب كله تنكا غير اليوم ምክንያቱ ኣብ ሓደ ዝምባሌ ተዳገርካ ገለ ኮሜንት ዝመጽና ነይሩ ብዛዕባ ሓንቲ ፓርቲ ብላይ ኣተኩሮ ስለ ዝነበረስ ፌር ኣይኮነን ነተን ካልኦት ከይጠቀስኩም ከም ትዛረበለኹም ዝብል ካብ ሓደ ሰብ ኮሜንት መጽዩ ልክዕ ግን ዕላማ እንታይ ነይሩ እቲ ህዚ ምድማጽ ክሳብ ክንደይ ኣገዳሲ ምዃኑ እቲ ናይ ዲሞክራሲ መሰሉ ሰብ ክትቆመሉ ንምባል እዩ ተሓሳብ ነይሩ ግን እቲ ዝምባሌታት ኣብ ካበጋላልጻ ድኽመት ክርከብ ስለ ዝኽእል بيصبغ أفلوتو ناي بروتيكان حزلو سب تمكرو زلو سب اب ما فتحنا فيرنس من سب كاكون على من نقاح زهب اي تجبران كان محجي بدرجه كوميونيتي زي بي ناي بيتم تطرح استجبرت يعني يرا كله جن اقداسي يزبلو مرحبا والتخططت راديو انا زعما الكشن كندا ابل 28 سلازلو نقاحت حبرتسبنا اسكاب كن ياقدسنت ممرات ودما بوت مغبار
ንሕብረተሰብና ምዃኑ ብናቶም ተመክሮት እንትንመፅኦም ዘለዞም ሰለስተ ኣሕዋትና ዘሎ ትንተና ማለት እዩ ቀፂለ ሞስኪ ድሓን ናብቲ ቀንዲ ንእቶ እዞም ፓርቲታት እስኪ ብኣቶ ገረዝጌር ክጅምር መን እዮም ተወዳደር ዘሎ ብሰዓት እዚ ወልቶም ቀንዲ ተወዳደርቲ ብዙሓት ክህልው ይኽእሉ እንዲኦም ግን ስልጣን መሓዝ ካብ ዝወዳደሩ ብዚኣ ካናዳና ሕጂ እቲ ብስልጣን ዘሎ ፓርቲ ሊበራል ፓርቲ እዩ ማለት እዩ ንዕኡ ክድግፎ ዝፀንሐ ከዓ ኒው ዲሞክራቲክ ፓርቲ ድማኒ ካልኣይ እዩ እቲ ሳልሳይ ከዓ እቲ ኮንሰርቫቲቭ ክርስቲያን ዲሞክራቲክ ፓርቲ ዝብልዎ እዩ ማለት እዩ ስለዚ እዚኣቶም ቶም ቀንዲ ተወዳደርቲ እዮም ከምኡ ከዓ ኣለና ርእሱ ዝኸኣለ ናይ ኮበክ ፓርቲ ድማኒ ኣሎ ናይ ኮበክ ናይ ካልእ ዘይግድሶ ኣብኡ ጥራሕ ከዓኒ ዝወዳደር ግን ኣብቲ ፓርላማ ክውከል እውን ዝኽእል እዚኦም እንቶም ኣርባዕተ ዓንዲ ወይ ቀንዲ ተወዳደርቲ ናይዚ ካናዳ ናክስታይ እሞ መን እስኪ ድሓን ተስፋ ኣለወልኩም ትሓስቡ ኣመጂ ኣብቲ ሞድ ሓላፍቲ ናቶም ማዕድታት እንታይ ያቕርቡ ንዝብል እንድዩ ከም ዝረኣናዮ ኦፍኮርስ ሊበራል ክመርሕ ፀንሐ ብማይኖሪቲ ተደጊፉ ብኤንዲፒ ኒው ዲሞክራት ማለት እዩ ኣብዚ ሰዓት እዚ ተወሰነ እዋናት ከም ዝግለጽ ነበረ እቲ ድኽመታት ናይቲ ፓርቲ ናይቲ ሰልፊ ነይሩ ሕጂ ግን ምስ ሓድሽ ፕራይም ሚኒስተር መፂ ዘሎ ትክኦ ንዑ ማለት እዩ እስኪ ዘደንግል ድሓን ናብኻ ከይደ ድሓን ክትቃወሉ ትኽእሉ ኢኹም መን ተስፋ ኣለዎ ትብሉ በዚ ትሪእዎ ዘለኹም ዘረባታት ቁርባብታ ናይ ገሪ እታ ናይ ኮንሰርቫቲቭ ፓርቲ ክርስቲያን የብላን ሰውርብ ኮንሰርቫቲቭ ፓርቲ ካናዳ እዮም ዝብሉ ንሰውር መረምታት ስታይ ከነብላ ብዛዕባ እቲ መን ኮን ይዕወት ይኸውን ዝብል እቲ ኮንሰርቫቲቭ ፓርቲ ክሳብ ዝሕጂ ንሊበራል ፓርቲ ዝመርሓ ዘሎ ማርካርኒ ሳዕ ዝመፅእ ዳርጋ ይመርሑ እዮም ፀኒሖም ሕጂ ንሱ ፕራይም ሚኒስተር ወይ ድማ ንተካኢ ናይ ጃስትን ትሩዶ ካብ ዝኸውን ነጆ ግን እቲ ሊበራል ፓርቲ ንቅድሚት ደፊኡ ከም ዘሎ ማለት ብዙሕ ደገፍ ከም ዝረኸበ እዩ ዝሕበር በዚ ዝተፈላለየ እዞም ፖሊስተርስ ዝገብርዎ ዘለዉ እቲ ፍልያቱ ብዙሕ ኣይመስልን ካብ ማርጅን ኦፍ ኤረር ትማል ዝረኣኽዎ ናይ ኢፕሶስ ሪሰርች ዝገበርዎ ዳርጋ ብ7-8 ነጥቢ ኣቢሉ ሊበራል ፓርቲ መርሕ ከም ዘሎ እዮም ዝሕብሩ ግን እቲ ፖሊስተርስ ዝህብዎን እቲ መዓልቲ ምርጫ ውፅኢት ዝሕብርን በበይኒ እዩ እቲ ሃዋህው ግን ኣብ መንጎ ሊበራልን ኮንሰርቫቲቭ ፓርቲን ውድድር ከም ዘሎ ወይ ተቀራረበ ውድድር ከም ዘሎ እዩ ዝንገር ዘሎ በዞም ዘፅንዑ ዘለዉ ማለት ኣብ መወዳእታ ዕለት 28 እንታይ ዓይነት ውፅኢት ንሪኦ ብኮርስ እቲ ሽዑ እዩ ዝውሰን ኣቶ ተስፋይ ድምፁ ብኸመይ ፐርስፔክቲቭ ኣለካ ናትካ ዝካየድ ዘሎ መን እዩ ኣይኖ ከም ዝገልፅዎ ፀንሑ እንድዮም ተፈለየ ርእቶ ኣለካ ብዛዕባ እዚ ዝካየድ ዘሎ ወይ ድማ ቅድሚ ሕጂ ፀንሐት ናይቲ ሊበራል ፓርቲ ድኽመታት ኣብቲ ፓርቲ ብፍላይ ክትንክፈልካ ዶ ትሓስብ ምዚ ሕጂ ዝመፅእ ቅድሚ ኣብኦም መኻደስ ተወሳኺ ክልተ ፓርቲታት ኣለዋ ዋላ እኳ ኣብቲ ናይ ምውድዳር ዓሙታተን ድኹም እንተኾነ ግሪን ፓርቲ ኣላ ናይ ፒፕልስ ፓርቲ ዝበሃል እውን ኣሎ ማለት እዩ ግን ኣብ ስልጣን ንክመፁ እኳ ዕድል ተዘይሃለወ ክንምጥቃሶም ግን ኣገዳሲ ኮይኑ ይስማዓኒ ማለት እዩ ቀፂለ ግን ናተይ ገምጋም ዘለኒ ከምዚ ዘድንግል ክብሎ ዝፀንሐ ኮንሰርቫቲቭ ይመርሑ ነይሮም ሕጂ ከዓ ናብ ሊበራል ዝዘንበለ ይመስል ግን እቲ ኣፖይንት ግን ኢልዋ ከዓ መሊሱ ዘድንግል ማለት እዩ ትቐንዲ ቅድሚት ምርጫ እንታይ ይበሃል ዘይኮነስ ኣብታ መዓልቲ ምርጫ እቲ ህዝቢ እንተደኣ ወፂኡ ጥራሕ እቲ ፓርቲ ክዕወት ዝኽእል እንድሕር ዝኣምነሉ እንተኮይኑ ወፂኡ ከድምፅ ክኽእል ኣለዎ ምናልባት ኣብ ገለ ኣነ እውን ዝከታተሉ ሕጂ ናይ በዓል ሲቢሲ ዝተፈላለዩ ሬድዮ ግን ዋላ ኮንሰርቫቲቭ ኮይኖም ናይ ኦንታሪዮ ኣይ ቲንክ እንታይ ይብል ነይሩ እዚ ናይ ኮንሰርቫቲቭ ዘሎሲ
ከምዚ ናይ ትራምፕ ዓይነት ስታይል ስለ ዝኾነቲ ዝገብሮ ዘሎ ዓይነት ካምፔይን ንዕኡ ዝጎዶ እዩ ንኮንሰርቫቲቭ ፓርቲ ዝጎዲ እዩ ይብል ማለት እዩ ስለዚ ዝዕድል እዚ ከዓ ናብ ሊበራል ክኸይድ ማለት እዩ ኣቀዲመ ናብ ሬድዮ ክሰምዕ ፀናዕኩ እንታይ ኢሉ ዋ ስለምንታይ እዮም ዝፃረፉ ሓደ ናይ ሓንቲ ሰልፊ መራሒ ነቲ ናይ ካልእ ሰልፊ ምንኣስ ምፅራፍ ትርጉም የብሉን ብዛዕባ ትሳቶም ሓደ ፓርቲ ዝገብሮ ጌጋታት ኣነ ክፈልጥ ባዕለይ ይከታተል ኣለኹ ሰብ ክነግረና ይደልኒ ኣነ ዝደሊ እቲ መራሒ ክኸውን ዝደሊ ክሳብ ክንደይ ንሱ ንፉዕ እንታይ እዩ ተመክርኡ እንታይ ንዓይ ክገብረለይ ምስ ነብሱ ከላልየኒ ንዓይ ደኣ ክፅዕር ዘለዎ እምበር ብዛዕባ ካልኦት ክነግረኒ ተኮይኑስ ንዓይ ከምደይ ሓሲብ ዝርአኒ ዘሎ ንዓተይ ከዓ ገምጋም ኣለኒ ማለት እዩ ስለዚ most likely ከምዚ ዝሰማዕሲ ናብ ሊበራል ዝምብል መስል ንዓይ እውን ግን as we said እቲ ኣማዓልቲ ምርጫ ያትወስኖ ማለት እዩ مرحبا ممكن ሕብረተሰብና ብፍላይ ኤርትራዊ ሓበሽ ብዛዕባ ኤርትራ ስለንዛረብ ዘለና ተሓይሽ መስል ካብቲ ናቶም ተቕርቦ ፖሊሲታት ማለታት ብዛዕባ ኢኮኖሚ ድዩ ሶሻል ወላ ኢሚግሬሽን ድዩ ኣቶ ገረዝጌር ወይ ዳሓን ቀፅላ ባኣኻ ክጅምር ብኩሉ መዐቀኒታት ክንርኢ እንድሕሪ ኮይና ኣብቲ ማሕበራዊ ሕቶታት برقص ناي NDP مسمرات زيادة نتي سرحتنيا نتي ترى سب زبليز جن تسب زيادة ما يعوتون يوم كاب زبل جم وتعنتو يزبل كواون الدمسو كحرر سلزيد اللي كابتهم توالا ديرهم تسعرو كاب كلتا كفاسي تزخف سلزحري مبزحته جزانا بتنا ليبرال قصو خيد تي ليبرال ون بزح كسا يكون ان كابتنا NDP استفالي زلوب في لابنا immigration جلز امسلا مصر كله نبزحات سدتينياتات ابدق زهب نبزحات حدشي تعسلو مدباتون زلوي سلازي زكلتازي ولا تماتات انا خستين تحلوي زيادة جن بتكبر بتسلطان بس حزقلت الليبرال سلازخوني نسونا بقص زبل كويني سمعني رياو خلهم مرحبا أتو زدنقل أنا نزح ሕብረተሰብና بقلقل بإيميغريشن بزح ጊዜ ይመዝኖ ሕብረተሰብና ንምንታይ ሰብ ስለ ደምፅእ ገለ በኻልእ ኸ እንታይ ዝንሪኦ ዘለና ኢሚግሬሽን ኣብ ሰዓት ዝውን ዳርጋ ገዩ ፖዝ ገይሮም ኣለዉ ገሊኡ ግዲሎም ኣለዉ 25% or 20% I believe one of the other بإيميغريشن ጥራሕ ረኽጥመት ኣለዎ ሕብረተሰብና ወላ ኣብ ካልእ እውን ኣብ ማሕበራዊ ድዩ ቁጠባዊ ድዩ ወለቲ ሕብረተሰብና ቅድሚ ናባ ምስጋረይ ቅሩባቲ ብዝሕ ናይ ፓርቲታት ክሳብ 16 ፓርቲታት እየን ምዝግባት ዘለዎ ኣብዚ እዋን ምርጫ እዚ ከምቲ ገርዝገር ዝበሎ ግን ተና ፀቢቐን ዝረኣያ ተን أربعة including ናይ ኩቤክ ማለት እዩ ከባቢ ኩቤክ ስታይ ስለ ዝገብሩ ግን ማዓት ፓርቲታት እዩ ዘሎ እቲ ቁፅሩ ኣብቲ ኣየናይ ዘርባሓና ከም ሕብረተሰብ ኣየናይ እዩ ዝያዳ ዝብል እሲ ይፈላለዩ እዩ ካብ ሰብ ናብ ሰብ ኣብዚ ሕብረተሰብ ብፍላይ ስደተኛ ሓደ እዋን በቲ እቲ ኮንሰርቫቲቭ ፓርቲ ዝህቦ መልእኽትታት ብፍላይ እዚ ኣንጻር ጌይ ሌዝቢያንስ ከልመታት ዝብል ንዕኡ ዘድምፅ ሰብ ኣሎ ሕጂ ንዕኡ ከድምፅ ከሎ እቲ ኩሉ ካልእ ማሕበራዊ ሶሽዮ ኢኮኖሚክ ስታቱ ምጣኔ ሃብታዊ ረብሓታቱ ግን ኣብተን ካልኦት ፓርቲታት እዩ ዘሎ ምክንያቱ ሕጂ እዚ ኮንሰርቫቲቭ ፓርቲ ኣነ ከምዚ ገይረ ገበን ከምዚ ክገብሮም LGBT ከምዚ ክገብሮም ክብል ከሎ ምስቲ ዘሎ ሃይማኖታዊ ምንቶ ድዩ ዋላ እቲ ኮንሰርቫቲቭ ዝኾነ ባህርያታት ናብኡ ገፁ ዝዝንብል ኣሎ እቲ ዘርበሖ ግን ከምዚ ተጠቕሰ እቲ NDP እዩ ኣብዚ ታሪክ ናይ ካናዳ እንድሕር ርኢናዮሲ እቲ ኒው ዲሞክራቲክ ፓርቲ እዩ ነዚ ኩሉ ከም ዜጋታት ወይ ከም ተቐማጦ ናይ ካናዳ እንረብሓሉ ፕሮግራማት ብዛዕባ ሄልስኬር ተመፂኻ ድዩ ኣብዚ ዝሓለፈ 4 ዓመት ሕጂ ንኣብነት እዚ ናይ ደንታል ኬር ፋርማ ኬር ኢሎም ዝቃለስዎ ማይኖሪቲ ስለ ዝነበረ እቲ ሊበራል ፓርቲ
بقليل نتي أجندات ناي نيو ديمقراطيك بارتي يقبلون نيرو ግን ዘማለት ግን ገሊኡ ከዓ በቲ ካልእ ዝሪኦ ስለ ዘሎ ነቶም ካልኦት ከድምፅእ ስለ ይኽእል እዩ ዝበዝሕ ህዝብና ግን እቲ ክረብሕ ዝኽእል ምስቲ ዲሞክራቲክ ወይ ሊበራል ፓርቲ እቲ ሶሻል ፕሮግራም ዝበሃል ዝርከብ ከም ሓደስቲ ናብዚ ዓዲ ከም ፀለምቲ ማይኖሪቲ ናብዚ ዓዲ መሰልና ክከላኸለልና ዝኽእል ከድምፀልና ዝኽእል ክሕግዘና ዝኽእል እቲ ዲሞክራቲክ ፓርቲ ወይ እቲ ሊበራል ፓርቲ እዮም ዘለዉ ብኢሚግሬሽን ጥራሕ ዶ ክረአ ኣለዎ ዝብል ሕቶ እቲ ኢሚግሬሽን ገዛ እርሱ ሰፊሕ እዩ ብኢኮኖሚ ዝሪኦ ኣሎ ፋሚሊ ሪዩኒፊኬሽን ኣሎ ናይ ስድራ ቤታት ምርኻብ ሕጂ ምስኡታት ኣተሓሕጁ እቲ ህዝቢ ነቲ ናይ ኢሚግሬሽን ክስታት ፀብለል የብሎ ይኸውን ግን እሱ ጥራሕ ኣይኮነን እቲ ኣብ ሂወትና ኣብ ከም ሕብረተሰብ ክንረብሓሉ ንኽእል ብዙሓት ካልኦት ፕሮግራምስ እውን ኣለዉ ኣብዚ ዓዲ ክግበሩ ዘለዉ መርሓባ ኣቶ ተስፋይ ድምፁ ተፈለየ ርኢቶ የብለይን ግን ብፍላይ ንኤርትራውያን ንዓና ብፍላይ ዝምልከተና ነገር እኳ የለን እንድዩ ግን ከም ሓደስቲ መጻእቲ ንካናዳ እቲ ዝሓሸ ፓርቲ ምስትናትና ተሓሳስባ ክሰማዕ ዝኽእል ወይ ትንዓና ዘልየና ኣገልግሎታት ከተግብር ዝኽእል ኢና ንኣምነሉ ከምቲ ዝበልዎ ናይ በዓል ናይ ኤንዲፒ እዩ ግን ብናይ መንግስቲ ዝወሃብ ኣገልግሎት ብናይ ከይከፈልካ ዝርከብ ጥራሕ ኣብ ምድሃብ ኣብቲ ናይ ኢኮኖሚ ዝሓሸ ሜን ኢልና ተሓሰብና እውን ዝሓሸ ይመስለኒ ምክንያቱ ሕጂ ኣይኖ ናይ ዲሞክራቲክ ፓርቲ ናይ ዓይኒ ድዩ ናይ ስኒ ተፈላለየ ብዙሕ ፅቡቅ ዝገበረዎ ነገራት ኣለዎም ዶ ምስ ሊበራል ኮይኖም ሕጂ እውን ናይ ሽኮርያ ናይ ዳያቤቲክ መድሃኒቱን ብናፃ ክኸውን ኢሎውን ከም ሓሳብ ኣይ ቲንክ ኣብዚ ሕጂ ዘሎ መራሒ ጃክ ሜትሲንጊ ይዛረበሉ ይመስለኒ ነገር ግን ብናፃ ካብ ዝህቡን ንዓይ ብፅቡቅ ከምብሩኑ ዝኽእሉ ኢኮኖሚ ክመሓሸሉ ዝኽእሉ ሰላም ክህቡኑ ዝኽእሉ ክሓስብ ክኽእል ኣለኒ እምበር ብናፃ ክህቡና ይኽእሉ እዮም መንግስቲ እዚ ዓይነት ረብሓ እዚ ክህበና ይኽእል ዝበሃል ንዓይ ፅቡቅ ኣይኮነን እየ ዝብል ኣብ ገለ ድኽመታት ኣብ ሕብረተሰብና ዝሪኦ ከዓ ኣነ ብዚ ዓዲ ልዕሊ 33 ዓመት ገይረ ኣለኹ ኣብዞም ሓደስቲ መጻእቲ ሕጂ ክትርኢ ከለካ ካብ መንግስቲ እንታይ ዓይነት ሓገዝ ይርከብ ኩሉ ፈልጥዎ እዮም ኣነ ግን ኣይፈልጦን ሕጂ እዚ ከምዚ ዓይነት ከዓ ኣብ ሓገዝ ክትነብር ተፀባይ ክትከውን ንዓኻ እውን ጎዳኢ ክኸውን ከምዚ እንታይ እዮም ዝብሎ ዶን ጊቭ ሚ ፊሽ ሾው ሚ ሃው ቱ ፊሽ ንሕና ዕድል ክወሃበና ክንመሃር ክንምዕብል ሓሳብና ክሰፍሕ ክህበና ዝኽእል ሰልፊ ክንመርፅ ክንክእል ኣለና ዳ እምበር ረድኤት ክህበና ዝኽእል እንተ ዳ ክንብል ተኮይና ደኺምና ክንነብር ኢና ማለት እዩ ግን ከም ሕብረተሰብ ሕጂ ኮንሰርቫቲቭ ናስ ዋላ ልብራር ንኽሪኦ ከለኹ መብዛሕትኡ ግዜ ስሉስ ዓለም ብሓፈሽኡ ኮንሰርቫቲቭ ዓይነት ባህርያት ኣለና ከም ጠባያት ኣብቲ ዝገልፆ ፀኒሓቱ ተስፋይ ድምፁ ኣብቲ ዕድላት ንረኽቦ ናይ ሶሻል ሰርቪስስ ድዩ ዋላ እቲ ግራንት ዝወሃበካ ድዩ መብዛሕትኡ ዝለገሰ ከም ጠቕሶ ፀናሕኩም ልብራር መብዛሕትኡ ግዜ ኣክቹዋሊ ልብራር እያ ፓወር ዝነውሐ ዝፀንሕ ዘሎ ግን ከም ሕብረተሰብ ከንሕና ኮንሰርቫቲቭ ዓይነት ሰባት ዲና ወላ ልብራር ዓይነት ዲና ወላ ኤንዲፒ ኮንሰርቫቲቭ ልብራር እንኳ ተመሳሰሊ እያ ተግረዝ ገይረ ኣብ ባህርያትን ኣብ ባህልን ኣብ ሃይማኖትን ኣብኡ እንድሕሪ መፅኻ ኣብቲ ናይ ሃይማኖት ናይ ገለ ዘይጥርጥር ኮንሰርቫቲቭ ኢና ክበሃል ይከኣል ምክንያቱ ዋላ ኣብቲ ናይ ዚገይ ለዝቢያንስ ገለ ዝበሃል ዘለና ኣረዳድኣታትን ተቐባልነትን ኣዝዩ ሰማይን ምድርን እዩ ማለት መብዛሕትኡ እቲ ህዝብናሲ ዝፍንፍኖ ብዓይኒ ሃይማኖት ዝሪኦ እምበር ከም ተፈጥሮኣዊ ፀገም ገይሩ ኸማን ዝፈልጦን ዝርድኦን ኣዝዩ ውሑድ እዩ ዘለና ክብል ደፍር እቲ ካልእ ግን እሱ ንባዕሉ ኮኒ ባህሊ ዝሓትት ነገር እዩ እቲ መብዛሕትኡ መንእሰይና ከዓኒ ከምዚ ኩላትና ንፈልጦ ብምቕጥቃጥ ብእዚ ብገለት ዘይኮይኑ ዝኾነ ይኹን ዲሞክራሲያዊ መሰላት ናስ ዘውተረ ዝመፅእ ኣይኮነን
ስለዚ ኣብዚ መፅሲ ናይ ሊበራል ናይ ኒው ዴሞክራት ናይ ገለ ክሳት ብኡ ክለብሶን ክርድኦን ኣይትፅበዮን ኢኻ ስለዚ ኣብ ናይ ኮንፊዥን ስታተስ ዝርከብ ሕብረተሰብ እዩ ዘለና ዋላቲ ቀደም ዝመፀ እንተኾነ እውን ካብ ሰብ ናብ ሰብ ክፈላለ ይኽእል እዩ እቲ ብገድሊ ዝሓለፈ ኣብቲ ናይ ሰብዓታት ዝነበረ ክሳይ ተሪእኻሲ ብህዝባዊ ግንባር ከይድ ዋላ ብተጋድሎ ሓርነት ኤርትራ ከይድ ኩሉ ኣብ ናይ ፀጋም ፍልስፍናታት ዝተመርኮሰን ናብኡ ዝምህርን ዝነበረ እዩ ስለዚ ብሓፈሻዊ ዘራርባ ዝምባሊኡ ናብ ናይ ፀጋም ዝምባሊ እዩ ካብኡ ናብኡ ኸማን ወላ ካብ ሊበራል ናብ ኒው ዴሞክራት ዝገፁ ዝዛዙ ኮይኑ ተሰማዓኒ ግን ከምቲ ዓንቶይ ተስፋይ ዝበሎ ስታቲስቲክስ መፅናዕቲ ተቢሉ ዝተዋህበሉ ነገር ስለ ዘይኮነ ከምዚኡ ክትብል ኣፀጋሚ እዩ ዝመስለካ ጥራሕ ኢኻ ግን ክትብል እትኽእል ኣብዚ ንሪኦ ዘለና ሕጂ ዓለም ኣይነው ከምዚ ዓንቶይ ተቕበፅዎ ተስፋይ እውን መብዛሕትኡ ግዜ እዚ ዝሓለፈ 8 ዓመት ወላ 4 ዓመት ራእዩ ኣብ ተፈላለዩ ኣብ ኤውሮጳ ድዩ ወላ ኣብ ኣሜሪካ መብዛሕትኡ ራይት ዊንግ ኢንፋክት ኮንሰርቫቲቭ ጥራሕ ኣይኮነ ራይት ዊንግ ኮንሰርቫቲቭ ምረፅ ኣሎ ስለምንታይ ኢልኩም ተሓስቡ ብሓፈሽኡ ሕጂ ካብቲ ሓደ ዝሰምዖ መብዛሕትኡ ግዜ ብኢሚግሬሽን ኤውሮጳውያን ኮምፕሌን ገብሩ ዝሰምዕ ኣሜሪካ ከምኡ ወላ ኣብ ካናዳ ከይተረፈ እውን ብዝሒ እቲ ናይ ልግስና ምሃብ ነታ ቁጠባ ናይቲ ሃገር እውን ኣብ ተፈላለየ ብዙሕ ኢኻ ትርኢ እዚ ስካብ ብኸመይ ስኻትኩም ትርእይዎ ተቐዳመይቲ ሕቶይ ስለምንታይ ናብ ራይት ዊንግ ኖ ኮንሰርቫቲቭ ከማይ ክኮነ ኮምፕሊትሊ ራይት ዊንግ ይቕየር ኣሎ ኣብ ምርጫታት ክረአ ከሎ ካልኣይ ከ መብዛሕቶም ናይ ኤንዲፒ ወይ ድማ እዞም ዲሞክራትን ሊበራልን ማለት እዩ ኒው ዲሞክራትን ሊበራልን ኣብቲ ናይ ቁጠባዊ ፅቡቕ ልግስና ኣለዎም ኣብቲ ብፍላይ ኢሚግራንት ብሓፈሽኡ ነቲ ሃገር ንካናዳ ክጠቕማ ዶ እዚ ወይ ድማ ባላንስ ክኾኑ ኣለዎ ኢልኩም ተሓስቡ ቁሩብ ኣብቲ ቅድም ኢሉ ዝተባህለ ተስፋይ ዝበሎሲ ቁሩብ ኣብኡ ስታክብል ኣነ እቲ ንዓይሲ ከመይ ገይረ ዓሳ ከም ዝገፍፍ ተተማሃርኩ ዳ እምበር ዓሳ ክወሃብ ኣይደልን እየ ዝበሎ ርእቶ ልክዕዩ ንዓቕሚ ዘለዎ ንጉልበት ዘለዎ ከመይ ገይረ ዓሳ ከም ዝገፍፍ ክትምህሮ ነብሱ ክኽእል ዝበለፀ እዩ ኣብ ሕብረተሰብ ግን ዕድመ ዝደፍአ ኣሎ ጥዕና ምክንያት ዝተሰናኸለ ኣሎ ዓዴታት ንኣብነት ቆልዑ ክወልዳ ኣብ ሕርሲ ኣብ ገለ ዝወድቃ ኣለዋ ወይ ዝተፈላለያ ኣለዋ ቆልዑተን ከዕብያ ሕጂ እቲ ደገፍ ንኩሉ ብማዕረ ተተገብረ ስለዝሓይሽ እቲ ዘብል ጥራሕ ነቲ ክሰርሕ ዝኽእል ኣይኮነን እቲ ፕሮግራማት ዘሎ ግን ንኩሉ ሕብረተሰብ ክጥቀመሉ ከም ዝኽእል ንምግባር እዩ ብዛዕባ እዚ ሕጂ ትብሎ ዘለካ እቲ ኣብዚ ምዕራብ ብዙሕ ለውጥታት ይረአ ኣሎ ሓደ እቲ ነገር ሓድሽ ኣይኮነን ጥራሕ ኣብዚ ላዕለ ደረጃኡ በፂሑ ሕጂ እቲ ብዙሕ ዜጋ እውን ከዓስሎ ማለት ክድግፎ ስለ ዝጀመረ እምበር እዚ ኣንጻር ማይኖሪቲስ ኣንጻር ፀለምቲ ኣንጻር ኣመንቲ ምስልምና ኣንጻር ጌይ ሌዝቢያን ማይኖሪቲ ዝበሃል ሕብረተሰባት ክኸይድ ዝፀንሐ ፅልዋታት ናይ ፋሽዝም ወይ ድማ ንሕሉፍ የማናዊ ክንፍታት ክንቀሳቐስ ልሕም ክብል ዝፀንሐ ተመዊሉ እውን ከመይ ገይሩ ክዕወት ከም ዝኽእል ክሰርሕ ዝፀንሐ እዩ እዚ ሕጂ ናብ ኣሜሪካ ንሪኦ ዘለናሲ ን250 ዓመታት ብሰላም ዝመሓላለፍ ዝነበረ ስልጣን ሕጂ ምፅኢሉ ሃንደበት ተቐይሮታት ይረአ ኣሎ ናብ መቐያሩ ናብ ምዕናዊ ገፁ ዝኸይድ ዘሎ ንነዊሕ ዓመታት ሰብ ገንዘብ ሰብ ትሕዝቶ እንዳመወልዎ ዝኸይፅል ዝፀንሐ ኣንጻር ፀሊምን ኣንጻር ምስልምና ዝኣምንን ኣንጻር ጌይ ሌዝቢያን ወይ ማይኖሪቲ ግሩፕስ ክኸይድ ዝፀንሐ ነገራት እዩ እቲ ስደተኛ ኣፍኮርስ ከምዚ ንሕና ባዕልና ከም ኤርትራውያን ንምኮሩ ዘለና በቲ ኩነታት ኣብ ሃገራትና ዘሎ ማለት እዩ ብዙሕ መንእሰይ ዝወፁ ዘሎ
ፀለምቲ ስለዝኾና ንኣብነት ንሕና ፀለምቲ ኣሎ ካብ ኣፍሪቃ ዝመፅእ ፀሊም ስለዝኾነ ካብ ደቡብ እስያ ዝመፅእ ከምኡ ኣንፃሩ ኣሎ ሕጂ እቲ ብበዝሒ መምፅኡ ሲ ነቲ ፃዕዳ ወይ ነቲ ዋይት ሶሳይቲ ማይኖሪቲ እናኮና ንኸይድ ኣለና ዝብል ስግኣት ፍርሒ ንዕኡ ይጥቀምሉ ስለ ዘለዉ እዮም እቶም ክንቀሳቀሱ ዝፀንሑ ናይ ፋሽዝም ድዩ ዋላ ኣንፃር ማይኖሪቲ ዝኾና ምንቅስቃሳት ሰልፍታት ተክልዮን ዘመዘል ኣላትካሮ ተስፋይ ድምፁ የብለን ካልሪት የብለና ነው መርሃባ ተበረዝ ገይር ፅቡቅ ገሊፁ ኣሎ ዘድንገል ንስይቲ ናብ ከምኡታት ዝደፋፍእ ዘሎ ሓድሽ ክስተት ኣይኮነን መርሃባ እሞ ሕጂ ንሓደ ሓፍቲ ሃውና ሓፍቲ ሓፍትና ኣብዚ ናይ ምርጫ ክሳተፉ እንዳር ኮይኖም ኣብ ናይ ካናዳ ካብ ኣፕሪል 28 ማለት እዩ እንታይ ክርኢ ኣለዎም እንታይ ኣብየናይ እንታይ ዓይነት ከም ዝገልፆ ገሊፅኩሞ እንዲኹም ኦፍኮርስ እቲ ኒው ዲሞክራትን ሊበራልዮም ናባና ብዙሕ ማሕበራዊ ድዩ ብዛዕባ ኢሚግሬሽን ዝተፈላለየ ዘቐርብ እዩ ኢልኩም ይሓትትኩም ኣለኹም እትብልዎ ነገራት ኣለዎ ክሓስብዎ ዝግብኦም ቅድሚ ኤሌክሽን ወይ ክቦት ገብሮ ክኸዱ ከለዉ ቅድሚ ምኻዶም ክሓስብዎ ዘለዎም ነገራት ብተስፋ ኢልሓን ክፍፅም أنت إكزامبل يختكم حكينا وراديو سمع هو أنت نيرة دحر ناي إلكشن زي تكاتل نحر زي كونكاسي تفولتهم سبعة هالو سلسة سبعة مرات كابزم سلسة حتتهم زم سلسة سبعة نناتهم ريتو كوبوخام حجي كابناي سلسة ميزان وسيلكا أتزحشي زبالكا مالك بعلخاص لجي تحتتلكا كابوهم ذهبوا حبريتاقن زحاشة زبالكا كابتم سلسته دمت صحابي زبل انت اشمو اكزامبل ناي سبات سميع مالتي ግን ተህዝቢ ተወሳኒ ነገር ኣብ ኢዱ ይደሎ ቴሌፎን ኣለና ብዛዕባ ኣቶ ግረዝጋር አንቶ ይጠቂስዎ ነይሩ ዳምበሪቲ ከንብብ ክኸላሉ ቋንቋ ክመልኽ ኣለዎ ሰብ ብምስማዕን ብምባብንሲ እኹል ሓበሬታ ክረክብ ኣለዎ ናትና ሕብረተሰብ ግን ምናልባት ኣብ ናይ መንባብ ፀገም ኩሉ ክእል ኣብ ናይ ምስማዕውን ፀገም ኩሉ ስለዝኽእል ግን ምስ ጎረቤትካ ዘሎ ድዩ ምስ ዕሮትካ ብዛዕባ ዘሎ ሃዋህው ወይ ኩነታት ናይ ምርጫ ናይ ካናዳ ምዕላል ፅቡቅ እዩ ካብቶም ካልኦት ከዓ ፍልጠት ወሲድካ ድምፅኻ ክትህብ ድማ ሓጢያ ዘለዎ ኮይኑ ይስማዓና ታንክ ዩ ኣነለ ኣቶ ገረዝጌር ብፍላይ ቶም እንግሊዝ ገለ ዝከታተሉሲ እዚ ኬብል ፓብሊክ ኣፌርስ ቻነል ናይ ዚ ፖለቲካ ጥራሕ እዩ ዘምፅእ ኣብኡ እንድሕር ተኸታቲልካ ናይ ኩሎም በብቕያር እናምፅኦም ዝሓትዎም ኢንተርቪው ዘግብሮም ሰፊሕ ክስተት ኣሎ ኣብ ዝተፈላለየ ምጣኔ ሃብቲ ኣብ ናይ ኮታ ዝተፈላለየ ዓይነት ዓውዲ ናይቲ ናብራ ናይ ህይወትና እንታይ ርእይተሎም ኣብ ሕክምና ድዩ ኣብ ሕርሻ ድዩ ኣብ ንግዲ ድዩ ሕጂ ከዓ ፍሉጥ እዩ ብዚ ናይ ታሪፍ ውግእ ዘሎ ምስ ናይ ኣሜሪካ ሱታት እውን ከላዓሊ ማለት እዩ ሕጂ ነዚ ኩሉ ክስተት እና ረኣኻ እናወዳደርካ እቲ ዝሰፍሐ ነቲ መቸስ መብዛሕትኡ ሰብ ኣብዚ እቶም መሳርሕተይ ክሪኦም ከለኹ ኣብታ ናይ ጅቦኦም እዮም ክስታይ ዝርእዩ ነይሮም ናይ ኩሉ ክስታይ ኣይኮነን ንሕና እንድዒ ካብቲ ተዓባብያና ካብቲ ክስታይና ናይ ዝሰፍሐ ክስታይሲ ክንርኢ ኣለና ንብል ማለት እዩ ስለዚ ዋላ ብታ ዓንቲ ወይ ተስፋይ ዘምፅኣ እውን ንሕና እቲ ሰብና ክንደፍኦን ክንሕግዞን ዘለና ካብ ተቐባሊሲ ወሃቢ ክኸውን ክመርፅ ከም ዘለዎ እዩ ምክንያቱ ኣብቲ ምውሃብ ንስኻ ዝያዳ ክስታይ ኣለካ ረብሓ ኣለካ ናይ ሕልና ደስታ እውን ኣለካ እቲ ብምፅዋት ዝወሃበካ እኹል ክኸውን ኣይክእልን እዩ ስለዚ ኩሉ ግዜ ዓቕምታትና ክብ ከነብል ፍልጠትና ከነዳብር ዝያዳ መነባብሮና ከዓ ካብ ዕለት ናብ ዕለት እናማዕበልና ክንከይድ ክንሓልም ክንሰርሕ ክንፅዕር ከም ዝግባአና ብኡ ደረጃ ነዚታት ኣብ ደገ ዝኸፍተልና ንናይ ትምህርቲ ዕድላት ድዩ ናይ ስራሕ ዕድላት ናይ ፓርቲታት እዩ ናይ መደባት እዩ ዘሎ እናረኣና ክንከይድ ፅቡቅ መስለኒ ከምታ ተስፋይ ዝበላኻ እንተ ዘይክኢልካ ከዓ ናይ ካልኦት ሰሚዕካ ኣብ ሓደ መደምደምታ ምብፃሕ ግዴታ ኣቶ ዘደንግል
والتي مجمرة خندالو يزلنا كنا حاسب التي لنك أنا لومي تمال صباحي مثلني تناي election card نامنو سوكف زيغا لما سي elections كندا ملأخت تصدلنا عند حراي نايم نيرنا وين نابتي جبرنا مال على زنبرنا وانا طعمي ويكرم عمي نا election card مزينا له مادي سو مرأيو بس يحل دراني هو بصح جمير له ስለዚህ እነሱ አቤናይ ከባቢ ከም ተኸይድ ወይ ከም ተኸዲ ምፍላጥ ምድላው አገዳሲ ለካዕ ቋንቋ ግደ ኣለዎ ግን ቋንቋ እንግሊዝ ስለ ዘይንኽእል ዓይነት መፅን ኢና መባል እውን ጌጋ እዩ ዝተባህለ ንተኣምኖ ሰብ ቅርብ ኢልካ ከመይ ተገበርኩ ሕሸኒ ገለ ክንብል ፅቡቕ እዩ ዘከረና ሓደ ግዜ ኣብ ከባቢና ሲ بثلاثة سعرات نبرت ام بي بزخبابنا جي شعو افكركم تفلطوا دي رحمه حماتي ابزلا من قالوتم ونيرم نقناي تذكركم قليلنا دفافينا ادميچوم مالت جيتن ثلاثة سي ناتكم ينزخنا قال دابلنا كل غزي نچركلهم ليرنا جي ولا حنت قصري تكون في اللي تفطر سلاتخيل نتي توهيبنا زلو مسل كنت كملو زرحلو ካብ ሕጂ እውን ክንሓስበሉን ክንዳልወሉን ኣገዳሲ ባህላ ያኒ ስለዚ ሓደ ሓደ እዋን ዝድግፈካ ሰብ ሕጅካ ከይድካ እውን ኣየነይተንያ ቋንቋ ስለ ዘይክእልስ እንድሕር ኢልካ መሰነይታ ኣብሉካ ኣምኖ ሰብ ሕጅካ እንድሕር መፂኻ ብሓደ ነድምፅ እንድሕር ኢልካ ወሲድካ ሓደ ቋንቋ ዘይክእል ሰብ كندقفهم لخلينا ما وات انا ما جبت حطكم ايه من ياخد مرته I gotta ask you بس لو واخد ميدو خون يجينا بعتو جرسجير conservative liberal انا ريحان نفلتكو خلو خندي عوتو بتي مدبعيو سلازا عقبلهم نتم ان دي بي زوبهم كل جزء ان دي بي هذا مرت even though well كمين من تقلها تعقبت زي حجي عقبت كلوك probability نفلتكو خلو هو نعم هو جنتي electoral system تمحيشو ما لسه كنت عنتو جمر زبلنا كالا ايسال عدلات انت زهلو proportional representation تخوينو بن انا البات كسا مقابر كان نعم ونعدل مهابو من يرخم انتو زخون بن سلمتايم زي دفو لخوانا يرد عنني انا قد حكسي زياد نفس هذا خالد التوبيك عندكو مرحبا عتوزا نقل كم حداد حكي له قلني نسو انا استراتيجيك ستاتي زمر زتي دمصي كي بالاشو الى ابت خبابي يري كم زغري زبلو كنت نايك ادم كنحب خلنا زصلونا ستات حجك ايري تدمصي امونغو خلتيوم مالت حجي ما كون عوتهم ها كتبالاشو يدليان اتا ምክንያቱ ብፍላይ ኣብዚ ዘለኹ ኮንስቲትዌንሲ ብውሕድ ቁፅሪ ስለ ዝፈላለ መኖም እዩ ካብዞም ክልተ ኢለየ ስታይ ዝገብር መርሓባ ይቀኒ ኣለይ ተስፋ ድምፁ እዚ ድንግል ኣቕሊልዋ ነታ ኣነ ክምልሳ ዝኽእልሲ ቀሊል ገይረለይ ኣሎ ምክንያቱ ብከባቢኡ እንዲ መዚንዎ ንሱ ኣነ ከዓ ኣብቲ ዝነብረሉ ከባቢ ናይ ካልግሪ ኩሉ ግዜ ኮንሰርቫቲቭ እዩ It doesn't matter what you do. Nalbat liberal, central Calgary, downtown, I think up southwest of Galileo, Kababi University, Calgary. Outat Gale Adil Hilwami. There's a connection up to Anis Nobrolu, who's some Adil Lazele, that I take Adamitum Richa and I liberal you. Abza Ahmed Kaw did the Rallen Msdeke. Dekaika answer natin. NDP and Zibla Malati. Slazy, the Sahab is the Belkanine Renina. نحن بعدنا نعملوا له نجار على إيلان independent for the first time كلت يعني كده مساعدة يدالوا الله. بس عمير مسكنكم يعني اللي وا in fact منقاركم كمان قصني ما بزحت جزية وا this is private them دبلو خامو بيجا كذا دنقل بده دنقل كام سمرة حتى يرحن. جمو مسمر تقرأ العملية
ብጣዕሚ የመስግነኩም ኣቶ ገረዝጌር ከምኡውን ዘደንግል ሓወይ ዘደንግል anyway ኩራቱ ከምኡውን ተስፋይ ድምፁ ግባአና መስለና ነዞም ኤንዲፒ ኣብዚ ፕሮፖርሽናል ሪፕሬዘንቴሽን ብሓይሊ ክደፍእሉ ኣለዎም ንሶም መኸሰቡ ነይሮም ብዙሕ ባህሊ ኣይኮም እንተዝኸውን ወሊ ደፍእሉ ነይሮም እንዲኦም እቲ ፀገም ኣብቲ ፓርላማ ምስ ከድካ እቲ ፀገም ንሊበራልስ ከሆሙ ጀሚሮማ ነይሮም ሪፎርም ክንገብሪና ገለ ኢሎም ጀሚሮማ ተግባር ምስ መፀት ኣይተገብረትን እምበር ሚእትን ገለን ዓመት ዘገልገለና ንምንታይ ነቕይሮ ኢሎም ኣለዉ እቶም ተጠቀምቲ ትሩዶ እምበር ትሩዶ ወዲእዎ ካልእ ግዜ ክንዛረበሉ ኢና እዞም ተፈላለዩ ሰልፍታት ዘለዉ ሜና ናበይ ከይዳሉ ዝብል ድሓን ሎማዓንቲ ግን ብጣዕሚ እየ ለመስግነኩም ኩላትኩም ነዚ ዕድመ ክብልኩም ምፃእኹም ግደለን ታንክ ዩ ولا حدا ليبرال يبلنا بالبرلمان كلهم كونسرفاتيف مرحبا بروفيسور من السنجل وان حدا رالف قديل نيرو ولا نسومن سعير بزز حلفه سلازي سي ولا انت دي مسكا سومم زبلو الكاس كم وقت كنت خيلها مالتي يا غالي جايز ابكوبا كان اونتاريو زوداناتنا اوكي ثانك يو ميكيل مرحبا ثانك يو شكرا كلهم